مجر جنرال تشوم قامتشو نصمدو كنقاصلوينا خبل تمال زهابو مغلጽ زملكتن منيسرو ጻ ጉዳ አሜሪካ ማርክ ሮቢዮ ብዛዕባ ኤርትራ ሎሚ ዘውጽኦ መግለጽ ዝምልከትን ናብ አስመራ በራ ከም ዝተጀመረ ከም ዝተሓበረን ካብ ኢትዮጵያ ዝተበገሰ ድሮን ኣብ ሱዳን ተሃሪማ ከም ዝወደቀት ከም ዝተገለጸን ሩስያ ዘይምሕር መጥቃዕቲ ኣብ ልዕሊ ዩክሬን ከተወስድ ትዳሎ ከም ዘላ ከም ዝተገለጸን ዝብሎን ካልእ ዝሕበር ዝርዝር ዜናታት ሒዝናልኩም ቀሪብና ኣለና ነቻናልና ሰብስክራይብ ብምግባር ክሳብ መወዳእታ ክትከታተሉና ብኽብሪ ንዕድመኩም ሩስያ ንዘይምሕር መጥቃዕቲ ትዳሎ ከም ዘላ ተገሊጹ ፕሬዝዳንት ሩስያ ቭላድሚር ፑቲን ሃገሩ ኣብ ከተማ ስታርቦልስ ካብ ዝርከብ ኮሌጅ ደይመደይል ካስተኻየደ መጥቃዕቲ ድሮን ዩክሬን ሓና ክትፈድም ውሳነ ሓቢሩ ናይ ዩክሬን መራሒ ቭላድሚር ዘለንስኪ ነቲ ብሩስያ ዘቀረበሉ ክስታት ብምንጻግ ሓይልታቱ ኣብ ልዕሊ ሓይልታት ድሮን ሩስያ መጥቃዕቲ ምፍጻሙ ከፍልጥ እንከሎ ወተሃደራት ዩክሬን ኣብ ልዕሊ ሲቪላዊ መዓላ ዘካየድዎ ፍሉይ መጥቃዕቲ ከም ዘየላ ሓቢሩሎ ሰብኣዊ ሕጊ ዓለም ከም ዝኽተልን ነቲ ኣብ ልዕሊ ኮሌጅ ተፈጺሙ ዝተባሃለ መጥቃዕቲ ሓላፍነት ከም ዘይወስድ ዝሓበረ ናይ ዩክሬን መንግስቲ ሓይልታቱ ኣብ ልዕሊ ወተሃደራዊ ማእከላት ጥራይ ከም ዘጥቅዑ ገሊጹ ፑቲን ኣብቲ ከባቢ ወተሃደራዊ መሰላጠታት ከም ዘየለ ብምግላጽ ነቲ መጥቃዕቲ ንናይ ሰራዊት ማእከላይ ዝዓለመ ከም ዘይነበረ ክሕብር እንከሎ ሩስያ ኣብ ልዕሊ ዩክሬን ተካይዶ መጥቃዕቲ ቀሊል ከም ዘይከውን ሓቢሩሎ ማዕከን ዜና ሮይተርስ ነቲ ዘጋጠመ ብናጻ ኣካል ከረጋግጾ ከም ዘይከኣለ ዝሓበረ ኮይኑ ናይቲ ኩነታት ሙሉእ ስእሊ ንምሃብ ኣጸጋሚ ገይርዎ ከም ዘሎ ሓቢሩ ንመንግስታዊ ማዕከን ዜና ሩስያ ርያ ሚኒስተር ህጹርነት ብምጥቃስ ቁጽሪ ዝሞቱ ናብ 16 ከም ዝዓበየ ክሕብር እንከሎ 5 ሰባት ኣብ ትሕቲ ፍርስራስ ተጸቂጦም ከም ዝተረፈውን ጸብጺቡ ካብቶም ዝሞቱ ዝበዝሓ ደቂ ኣንስትዮ ኮይነን ገና ደቂ 17 ዓመት ኮተት ምዃነን እውን ዘመልከተ ኮይኑ ሓላፊ ናይቲ ብሩስያ ዝተኸለ ምምሕዳር ኣብቲ ዞባ ሊዮኒድ ፓስቻክ የተፈጸመ ኣስካሕካሕ ምዃኑ ገሊጹሎ ኣብቲ ከባቢ ነቲ መጥቃዕቲ ዝተዓዘበ ናይ ዓይኒ ምስክር ከም ዝገለጾ ሮኬታት ኣቀዲሙ መደበር ኣብ ዝነበረ ቦታ ከም ዝሃረማን ጸኒሐን ኣብ ልዕሊ ኮሌጅን መደቀሲ ተምሃሮ መጥቃዕቲ ምፍጻመን ምምስካሩ እውን ይሕበር ሩስያ ነቲ መጥቃዕቲ መልኪታ ናብ ባይቶ ጸጥታ ሕብረት ሃገራት ህጽ ኣኼባ ጸውዓት ኮይና ዩክሬን ብናይ ኩናት ገበናት ክትከሰስ ጻውዒት ታቀርብ ከም ዘላውን ክፍለጥ ተኻኢሉሎ መበል 35 መዓልቲ ናጽነት ኤርትራ ብድሙቕ ይበዓል ከም ዘሎ ተገሊጹ መበል 35 በዓል ናጽነት ኤርትራ ብርክት ዝበለ ድሙቕ መደባት ይበዓል ከም ዘሎ ዝተገለጸ ኮይኑ ብኣጋጣሚ መዓልቲ ናጽነት ኤርትራ ናይ ኣሜሪካ ኤምባሲ ኣብ ኣስመራ ናይ ዮሃና መልእኽቲ ከም ሰደዳብ ዝግለጸሉ ዘሎ እዋን ናይ ሎሚ ዓመት ናጽነት ኤርትራ ፍሉይ ዝገብሮ ቅድሚ ሕጂ ዘይተረኣየ ዝምድና ኣሜሪካን ኤርትራን ናብ ንቡር ዝምለሰሉ ተርእዮታት የቀልቀል በምህላው ምዃኑ እውን ምንጭታት ይገልጹ እዚ ከምዚ ኢሉ እንከሎ ብኣጋጣሚ መበል 35 መዓልቲ ናጽነት ኤርትራ መራሕቲ ዓለም ናብ ፕሬዝዳንት ሳፋወርቂ ወግዓው ናይ እንቋ ሓጎሰካ መልእኽቲ ምስዳድ መቐጻሎም ተሓቢሩሎ ንህዝብን መንግስትን ኤርትራ ብሓፈሻ ንመራሒ ናይቲ ሃገር ከዓ ብፍሉይ ናይ እንቋ ሓጎሰካ መልእኽቲ ካብ ዝተፈላለዩ ኣህጉራዊ መራሕቲ ምውሓዙ ዝጠቅስ ጸብጻብ ሚድያታት ኤርትራ ሕብራት መንግስታት ኣሜሪካ ንናይ ኣሜሪካ መራሒ ትራምፕ ሲዒቦም ናይ ቻይና መራሒ ዢ ጂንፒንግ ናይ ኣዲ እንግሊዝ ንጉስ ቻርልስ ዝርከቦም ሓያሎ መራሕቲ መልእኽቶም ከም ሰደዱ ጸብጻባት ይገልጹ ናይ ቻይና መራሒ ኣብ ጸሓፎ መልእኽቲ ኤርትራ ብርሶም ምርኮዛ ዝልለ ዘይሕለል ጻዕሪ ከምኡውን ኣህጉራዊ ፍትሒ ኣብ ምሕላው ዝወሰደቶ መርገጺ ብምንኣድ ዝምድና ኤርትራን ቻይና ንምዕባይ ውስጉምታት ከም ዝወስድ ገሊጹ መንግስቲ ግብጽ ነታባን ፕሬዝዳንት ሳፋወርቂ ዝተረጋገጸ ዓወታቱ ኣመልኪቱ ኣድናቆቱ ምግላጹ ዝተሓበረ ኮይኑ መራሕቲ ሃገራት ካብ ሱዳን ደቡብ ሱዳን ቱርክውን ድልውነቶም ንምሕያል ዘረጋግጹ ወግዓዊ መልእኽትታት ኣመሓላሊፎም ከም ዘለው ተገሊጹ እዚ ከምዚ ኢሉ እንከሎ ኣብ ኢትዮጵያ ዝርከብ ኤምባሲ ኤርትራ በዓል ናጽነት ኤርትራ ኣብ ሆቴል ብዝተዳለወ መደብ ብድሙቕ ከም ዘበዓሎ እውን ተገሊጹ እዚ ከምዚ ኢሉ እንከሎ ኤርትራን ኣሜሪካን ኣብ ሓድሽ ምዕራፍ ይኣትዋ ከም ዘለዋ ማርክ ሮቢዮ ገሊጹ ናይ ኣሜሪካ ሚኒስተር ወጻኢ ጉዳይ ማርክ ሮቢዮ ብኣጋጣሚ መዓልቲ ናጽነት ኤርትራ ዮሃና ድሕሪ ምባል ንሰላም ቀርኒ ኣፍሪካ ምስ ኤርትራ ብሓባር ከዓዩ ኣበርቲዑ ክሰርሕ ምዃኑ ሎሚ 24 ግንቦት 2026 ኣብ ዘውፅኦ ጽሑፍ ኣረጋጊጹ ንመላእ ኤርትራውያን ኣብ ውሽጥን ኣብ ኣሜሪካ ዝርከቡ ኣብ ካልኦት ሃገራት ንዝርከቡ እንኳዕ ንመበል 35 ዓመት በዓል ናጽነትኩም ኣብጽሕኩም ርሑስ በዓል ናጽነት ክብል እውን ጽሒፉ ኣሎ እዚ ከምዚ ኢሉ እንከሎ ሕወሓት ንመላእ ህዝቢ ኤርትራ እንኳዕ ንመበል 35 ዓመት ጽምብል መዓልቲ ናጽነት ኣብጽሕኩም ክብል ሕጂ ቅድሚ ደቃይቕ መግለጺ ኣውጽኡ ህዝቢ ትግራይን መሪሕ ውድብ ሕወሓት ንመበል ዓርሰ ውሳነ ህዝብታት ካብ ዘለዎም ዘይነቕነቕ መትከለዋ እምነት ብምብጋስ ህዝቢ ኤርትራ ን30 ዓመታት ዕድልካ በዓልኻ ንምውሳን ዘካየድካዮ ቃልሲ ዘለዎ ደገፍ ክገልጽ ጸኒሑ ዝበለ ሕወሓት ኣብ ጽምብል መበል 35 ዓመት መዓልቲ ናጽነት ኤርትራውን ንዝቅዋም ደጊመ የረጋግጽ ኢሉ ህዝቢ ትግራይን ህዝቢ ኤርትራን ንነዊሕ ዓመታት ኣብ ዘካየድዎ ፍትሓዊ ቃልሲ ከም ህዝቢ ኣብ ሕማቕን ጽቡቕን ሓባራዊ ዓወት ተደጋገፉ ኣሕዋት ህዝብታት እዮም ክብል ሕወሓት ሎም ኣብ ዘውፅኦ መግለጺ ሓቢሩ ሕወሓት ኣብ መወዳእታ መግለጺኡ ህዝቢ ትግራይን መሪሕ ውድብ ሕወሓት ሕጂ እውን ምስ ህዝቢ ኤርትራ ኮነ
ካልኦት ህዝብታት ኣብ ሰናይ ጉርብትና ምሕዝነት ዝተመስረተ ሰላማዊ ርክብን ሓባራዊ ምዕባለ ከጠናኽር ዘለዎ ባህግና ገለጸ ህዝቢ ኤርትራ እውን ነዚ ርክብን ምሕዝነትን ኣብ ምጥንኻር እጃምካ ከም ትዋጻእ ብምትእማን እዩ ክብል ህወሓት ኣብ ዝናይሎም መግለጹ ሓቢሩ። ካብ ኢትዮጵያ ዝተበገሰ ድሮን ኣብ ሱዳን ከም ዝተሃረመት ተገሊጹ። ካብ ኢትዮጵያ ብምብጋስ ኣብ ልዕሊ ናይ ሱዳን ሰራዊት ደብዳብ ክተካየድ ዝተረኣየ ድሮን ብሓይልታት ሱዳን ምስተተኮሰላ ጸረ ድሮን ተሃሪማ ከም ዘወደቐት ናይ ሱዳን ሚድያታት ገሊጸን። ኣብ ከተማ ደማዚን ደብዳብ ምክያዳ ዝተነገረላታ ድሮን ኣብ ልዕሊ ሰብ ይኹን ንብረት ዘውረደቶ ዕንወት ዘይተገለጸ ኮይኑ ዕላማ ኣካይ ሃረመት ምሕምሻሻ እውን ሚድያታት ሱዳን ይገልጹ። ካብ ኢትዮጵያ እናተበገሳ ኣብ ልዕሊ ናይ ሱዳን ሰራዊት መንግስትን መጥቃዕትን ናይ ዘካየዳ ድሮናት በዝሒ ኣብዛ ወርሒ ጥራይ ናብ 4 በፂሐን ከም ዘለዋ እውን ብተወሳኺ ይሕበር። ኢትዮጵያ ነቲ ኣቐዲሙ ብናይ ኤምሬት መንግስቲ ከም ዝድገፈን ዝምዋል ክጥቀስ ጸንሐ ናይ RSF ሓይሊ ኣብ ምዕጣቕ ምምዋልን ክሰርሕ ምጽናሕ ዝጠቕሱ ወገናት ናይ ሰራዊት ሱዳን መንግስቲ ኣብዚ ግዜ ከም ቀንዲ ተጻባኢት ኣስፊርዋ ከም ዘሎ እውን ይሕበር። ሱዳን ኣብ ልዕሊ ናይ ኢትዮጵያ ማእከላትን ሓይልታትን መጥቃዕታት ክትፍጽም ከም ትኽእል ከተጥንቀቕ ጸንሐት ኮይና ኣህጉራዊ ማሕበረሰብ ንናይ ኢትዮጵያ መንግስቲ ዓገብ ክብል እውን ክደፍእ ምጽናሕ ይዝከር። ኢትዮጵያ ንኤርትራ ትኸስስ ከም ዘላ ተገሊጹ። ኣብ ሚኒስተር ምክልኻል ኢትዮጵያ ኣተሓባባሪ ወተሃደራዊ ንጥፈታትን ወጻኢ ጉዳያትን ዝኾነ ሜጀር ጀነራል ተሾመ ገመቹ ንናይ ዲፕሎማሲ ማሕበረሰብ ኣብ ዝሃቦ መግለጺ ናይ ጽምዶ ምንቅስቓስ ልኡላውነት ኢትዮጵያ ዝጥሕስ ምዃኑ ገሊጹ። እቲ ጀነራል ኣብ መግለጺኡ ኣብቲ ናይ ጽምዶ ንጥፈታት ዝደፍአ ዘበገሰ ዘተግበረ ኣካል ኣንጻር ረብሓ ኢትዮጵያ ደው ዝበለ ምዃኑ ብምጥቃስ ሕጋዊ ስጉምቲ ክውሰደሎም ምዃኑ ብትርአ ጠንቂቑ። ሰራዊት ምክልኻል ኢትዮጵያ ጽምዶ ዝበሃል ምንቅስቓስ ልኡላውነት ኢትዮጵያ ስግኣት እንተደኣ ፈጢሩ ክወስዶ ብዛዕባ ዝኽእል ስጉምቲ ንዲፕሎማሲ ማሕበረሰብ ከም ዘፍለጠ ዝሓበረ ኮይኑ ኣብቲ ሰራዊት ዳይሬክተር ወጻኢ ዝምድናታትን ወተሃደራዊ ምትሕባርን ሜጀር ጀነራል ተሾመ ገመቹ ነዚ ምንቅስቓስ ናብ ባይታ ክነውርድ ኢና ኢሎም ምንቅስቓስ ንዘካየዱ ኣካላት እውን ብትርአ ጠንቂቑ። እቲ ዳይሬክተር ነዚ ዘፍለጠ ብ22 ግንቦት 2026 ምስ ሃገራዊ ቴሌቭዥን ኣብ ዘካየዶ ቃለ ምሕተት ኮይኑ እቲ 21 ደቂቕ ዝሸፈነ ቃለ ምሕተት ሙሉእ ትሕዝትኡ ኣብቲ ጽምዶ ዝብሎ ምንቅስቓስ ዘተኮረ እዩ ነይሩ። እዚ ቃለ ምሕተት ናይዚ ሜጀር ጀነራል ዝተመሓላለፈ ዝተፈላለዩ ተቃዋምቲ ኢትዮጵያ ካብ ሱዳን ኤርትራ ምስ ዝመጹ ውልቀ ሰባት ኣብ ፖርት ሱዳን ዝገበርዎ ኣኼባ ዘርኢ ቪድዮ ድሕሪ ምልቃቑ መዓልታት ጸኒሑ እዩ። እቲ ሜጀር ጀነራል ሰራዊት ምክልኻል ብናቱ መንገዲ ኣብ ኢትዮጵያ ንዝርከቡ ኣታሼታት ወይ ከዓ ማሕበረሰብ ዲፕሎማሲ ብዛዕባ እዚ ጉዳይ ግቡእ ርድኢት ክህልዎም ዓብ ስራሕ ከም ሰርሐ ዝገለጸ ኮይኑ እቶም ኣታሼታት ግንዛበ ክህልዎም ዝተደልየሉ ምክንያት እቲ ሜጀር ጀነራል ክገልጽ እንከሎ ብፈለማ ንኣምባሳደራቶም ቀረባ ስለ ዝኾኑን ኣብ ባይታ ክነውርድና ንዝብሉ ድማ ብዛዕባ ክውሰደሎም ዝኽእሉ ስጉምታት ንምፍላጥ ምዃኑ ተዛሪቡ። ምዚ ሓሳብ ዝተኣሳሰር ጉዳይ ጽባሕ ንግሆ ዓብ ስጉምቲ ዝወስድ ኩነታት እንተደኣ ተላዒሉ ናይ ዝኾነ ፈቓድ ምሕታት እኳ እንተዘየድልየ ፈተውትና ምሳና ሰርሑ ሰባት ናይ ወፃኢ ሰባት ነዚ ሓሳብ ከም ዝገንዘብዎ ምግባር ግቡእ ስለ ዝኾነ ክብል እውን ኣብሪሁ። እቲ ጀነራል ኣብ ዝሃቦ ተሪር መጠንቀቕታ እዚ ሕልሚ ጽምዶ ናብ ተግባር ክንቅይሮ ኢና ኢሎም እንተደኣ ተበጊሶም ብሓዊ ክመክዮም ድርድር የለን ተጻዋርነት የለን ጉዳይ ልኡላውነት እዩ ደጊመ ክዛረበኩም ጽምዶ ናብ ምትግባር እንተደኣ ተኣትዩ ደጋጊሞም ክቃጸሉ እዮም ኢሉ። ስሩዕ በረራ ናብ ኣስመራ ከም ዝተጀመረ ተገሊጹ። ናይ ሱዳን መንገዲ ኣየር ባድል ሲቪል አቪዬሽን ምስ ናይ ኤርትራ ሲቪል አቪዬሽን ብምትሕባር ኣብ መዕረፎ ነፈርቲ ኣስመራ ናይ ምምራቕ ስነ ስርዓት ከም ዝተካየደ ተገሊጹ። እቲ ጽዕነት መንገዲ ኣየር ናብ ኤርትራ ወግዓዊ በረራታት ከካየድ ኣብ ስምዕ ምብጽሑ ዝተገለጸ ክኸውን እንከሎ ናይ ክልቲኡ አቪዬሽናት ስምዕን ተሓባቢርካ ናይ ምስራሕ ስጉምትታት ድሕሪ ምርኣዩ ኣብ ኣስመራ ናይ ምኽፋል ስነ ስርዓት ከም ዝተካየደ እውን ይሕበር ኣሎ። ኣብቲ ኣጋጣሚ ካብ ክልቲኡ አቪዬሽን ሰበስልጣናትን ተወከልትን ዝተረኸቡ ኮይኖም እቲ መደብ ብኤምባሲ ሪፐብሊክ ሱዳን ኣብ ኤርትራ ዝተካየደ ምዃኑ እውን ክፍለጥ ተኻኢሉሎ። በዚ ሕጂ ኣብ መንጎ ባድር ሲቪል አቪዬሽንን ናይ ኤርትራ ሲቪል አቪዬሽን ተበፂሑ ዘሎ ስምዕ ካብ ፖርት ሱዳን ናብ ኣስመራ ዝግበር ናይ ጽዕነት መጓዓዝ ከዓቢ ምዃኑ ዝሕብሩ እቶም ጸብጻባት ኣብ መንጎ ክልቲኡ ህዝብታት ንጸንሐ ርክባት ከዓቢ ምዃኑ ይሕብሩ። ናይ ባድር ኣየር ዝተፈላለዩ በረራታት እውን ከተኣታቱ ምዃኑ ዝተገለጸ ክኸውን እንከሎ ካብ ኣስመራ ናብ ኢስታንቡል፣ ጁባ፣ ኣዲስ ኣበባ፣ ኢንቴቤ፣ ሪያድን ጅዳ እውን በረራታት ክጅምር ምዃኑ ብተወሳኺ ተገሊጹሎ። እቲ መንገዲ ኣየር ኣብ ናይ ፌስቡክ ገጹ ኣብ ዘስፈሮ ጽሑፍ ምስ ኣስመራ ዝተኣሳሰር መስመር ብምኽፋቶም ኩርዓት ከም ዝስምዑ ድሕሪ ምግላጽ እዚ መስመር እዚ ንርክብ ክልቲአን ሃገራት ዘደንፍዕ ጥራይ ዘይኮነ ናብ ካሊእ ዓለም እውን ማዕጾታ ዘርሑ ምዃኑ ገሊጹ። እዚ መንገዲ ኣየር ንከተማ ኣስመራ ምስ ኢስታንቡል፣ ካይሮ፣ ጁባ፣ ኢንቴቤ፣ ኣዲስ ኣበባ፣ ጅዳን፣ ሪያድን ዝኣመሰሉ ብዙሓት ኣህጉራውያን መዕረፎታት ብቐጥታ ከራኸባ ምዃኑ ሓቢሩ። እዚ ማለት ካብ ኣስመራ ናብ ኢስታንቡል፣ ካይሮ፣ ጁባ፣ ኢንቴቤ፣ ኣዲስ ኣበባን፣ ጅዳን፣ ሪያድን በረራታት ክጅምር ምዃኑ ዝሕብር ከም ዝኾነ ተገሊጹ።